سلام سلام لكم وأهوية وأهاتية بيتسوى لسان جئز وأفكاري عن لسان جئز يزيز أقرب لكم بكالعاي كيف بأن تقسات بجزيات دايم وقتو زي بهيل قسات ويزرزر وبجزيات بهيل وقتو قسات ويتنقروا بجزيات بكمريونو بكراماي كيف كما زيتن وقتو ፍጹም ሰላም ንዓኻትኩም ይኹን ኣሕዋተይን ኣሓተይን ፈተውቲ ቋንቋ ግእዝ ቤተሰብ ቋንቋ ግእዝ ሎሚ ንሪኦ ብኻልኣይ ክፋል ብዛዕባ ግሳት ብግዜያት ዝብል እዩ። እዚ ማለት ድማ ግሳት ብግዜያት እንትዝርዘሩ ማለት እዩ። ምሳሌ ሆረ ሃወፀ ዘይብሉ ግሳት ወይዘርዘሩ ኣነ ሆርኩ ኣሃውር እሁር እሁር ንሕና ሆርና ነሃውር ንሁር نهور أنت هورك تهور هور تهور أنت هوركي تهوري هوري تهوري أنتم هوركم تهوروا هورو تهورو أنتن هوركن تهورا هورا تهورا وإتو هورا يهور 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 يأتي هورا تهور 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 وتوم هورو يهورو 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 وتون هورا يهورا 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 كما زوجتو زيم حوت زيم القصة يدرسها بجزات أنا حوتكو هوت أهوت أهوت نحنا حوتنا نهوت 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 أنت حوتك تهوت حوت تهوت أنتِ حوتكِ تهوتي حوتي تهوتي أنتم حوتكم تهوتوا حوتوا تهوتوا أنتن حوتكن تهوتا حوتا تهوتا وأتو حوتا يهوت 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 يأتي حوتا تهوت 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 وتم حوتوا يهوتوا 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 وتون حوتا يهوتا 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 كما زوجتو زيم أنا هوركو خدكو خيدا مالتيو حلوف أهور أخيد حلون متعال أهو خيد علني خيد علني تزاز أهو خيد خيد وطن كالاي حوتكو قبنخو ويدما حويتا قبنيا مالتيو حلوف هوت أقبني حلون متعن أهوت كقبن علني كهوت علني تأزاز أهوت نخقبني نخهوت مالتيو وطن نهنا هورنا كدنا كدنا مالتيو حلوف نهور نخيد حلون متاع نهور نخيد تأزاز نهور خنكيد وطن كالاي حوتنا حوتنا ويدما قوننا قونينا مالتيو حلوف نهوت نقبني مالتيو حلون متاعن نهوت نقبني مالتيو تأزاز نهوت كنهوت كنقبني وطن كاو أنتن تحت زلو كلهم كم زنابلنا نزرزرومن نترجمومن ما سرتو تعرف تنجر بجزيات بجزيتها ولا حسب المسرح قداماي بهلوف مثالي قداماي إلياس هوت حجر يروشاليم إلياس نهجر يروشاليم حويتو ويدما قونيو حلوف أرزين حوت الزبل حلوفيو كالايت يوناس أدوى بحر إيرترا يوناس أدوى بحر إيرترا يوناس قيح بحري تشاجيرو مالتيو أوزي أدوى الزبل حلوفيو
ሳልሳይ ሓጎስ ሆረ ሃበ ቤተ ክርስቲያን ሓጎስ ሆረ ሃበ ቤተ ክርስቲያን ሓጎስ ናብ ቤተ ክርስቲያን ከይዱ ማለት እዩ። ኣብዚ ሆረ ዝብል ሕሉፍ ግስ እዩ። ካልኣይ በህልው ህልው ይትከፈል ሃብ ክልኤቱ እሙንቱኒ ቀዳማይ ህልው ዘኢዜ ካልኣይ ህልው ዘኩለሄ ሃ ህልው ዘኢዜ ምሳሌ ጠያቂ አይቴ ሃሎ ኤልያስ እሁኪ አይቴ ሃሎ ኤልያስ እሁኪ ኤልያስ ሓውካ ኣበሎም ኣበሎ ኤልያስ ሓውኪ ኢሉ እንተጠይቁ ኣውስኦ ወይ ድማ መልሲ ቀዳማይ ሃሎ ያነብብ መጽሓፈ ሃሎ ያነብብ መጽሓፈ መጽሓፍ የንብብ ኣሎ መጽሓፍ የንብብ ኣሎ ኣብዚ ያነብብ ዝብል ህልው እዩ። ካልኣይ ሃሎ ይጽሕፍ ጦማረ ሃሎ ይጽሕፍ ጦማረ ደብዳቤ ይጽሕፍ ኣሎ ኣብዚ እውን ይጽሕፍ ዝብል ህልው እዩ። ሳልሳይ ሃሎ ይበልዕ ምግበ ሃሎ ይበልዕ ምግበ ምግቢ ይበልዕ ኣሎ ምግቢ ይበልዕ ኣሎ ኣብዚ እውን ይበልዕ ዝብል ህልው እዩ። لما كنا تناوتنا بمستناو ومما بمكو ዘይብልዋ ሞባይል ለምሳሌ ሶይብለኒ እዮብ ጠቂኦ ሃቤ ከመዝ ለመይብለኒ እዮብ ጠቂኦ ሃቤ ሰላም ለኪ እህትየ ጽዮን ሰላም ለኪ እህትየ ጽዮን ሰላም ንዓኸ ይኹን ሓፍተይ ጽዮን ማለት እዩ። ሰላም ንዓኸ ይኹን ሓፍተይ ጽዮን እንተይልኒ ኣነ ድማ እግዚአብሔር ይሰባህ እሁየ ኢዮብ እግዚአብሔር ይሰባህ እሁየ ኢዮብ ሓወ ኢዮብ እግዚአብሔር ይመስገን ሓወ ኢዮብ ማለት እዩ። እግዚአብሔር ይመስገን ሓወ ኢዮብ ኢለ ይምልሰሉ። ንሱ ድማ ኣይቴ ሃሎኪ ኣይቴ ሃሎኪ ኣበየለኺ ኣበየለኺ እንተይሉኒ ኣነ ኣብቲ ሽዑ ግዜ ዘለኽዎን ዝሰርሖ ዘለኹ ስራሕን ይነግሮ። ምሳሌ ቀዳማይ ኣብ ገዛ ኮይነ ደብዳቤ እጽሕፍ እንተነይረ ሃሎኩ ውሽተ ቤት እጽሕፍ ጦማረ ሃሎኩ ውሽተ ቤት እጽሕፍ ጦማረ ኢለ ይምልሰሉ። እዚ ማለት ድማ ኣብ ገዛይ ደብዳቤ እጽሕፍ ኣለኹ ማለት እዩ። ኣብ ገዛይ ደብዳቤ እጽሕፍ ኣለኹ ክብሎ ይኽእል እየ። ካልኣይ ኣብ ቤተ መጻሕፍቲ ኮይነ መጽሓፍ የንብብ እንተነይረ ሃሎኩ ውሽተ ቤተ መጻሕፍቲ ኣነብብ መጽሓፈ ሃሎኩ ውሽተ ቤተ መጻሕፍቲ ኣነብብ መጽሓፈ ይብል። እዚ ማለት ድማ ኣብ ቤተ ንባብ ኮይነ መጽሓፍ የንብብ ኣለኹ ማለት እዩ። ሳልሳይ ኣብ ምግቢ ቤት ኮይነ ምግቢ ይበልዕ እንተነይረ ከምዚ ይብሎ ሃሎኩ ውሽተ ሃኖት እበልዕ ምግበ ሃሎኩ ውሽተ ሃኖት እበልዕ ምግበ ኣብ ቤት ምግቢ ምግቢ እበልዕ ኣለኹ ማለት እዩ። ለ ህልው ዘኩለሄ ምሳሌ ቀዳማይ ኣወየ የሐውር ሃበ ከኒሳ ለለ እሁድ ኣወየ የሐውር ሃበ ከኒሳ ለለ እሁድ ኣቦይ ናብ ቤተ ክርስቲያን ሰንበት ሰንበት ይኸይድ ኣቦይ ናብ ቤተ ክርስቲያን ሰንበት ሰንበት ይኸይድ ማለት እዩ። ኣብዚ የሐውር ዝብል ግስ ህልው እዩ። ካልኣይ እሁየ ይጽሕፍ መጽሓፈ ለለ ዓመት እሁየ ይጽሕፍ መጽሓፈ ለለ ዓመት ሓወይ በብዓመቱ መጽሓፍ ይጽሕፍ ሓወይ በብዓመቱ መጽሓፍ ይጽሕፍ ማለት እዩ። ኣብዚ እውን ይጽሕፍ ዝብል ግስ ህልው እዩ። ሳልሳይ ኣስቴር ትመክር ውሉዳ ለለምሴ ኣስቴር ትመክር ውሉዳ ለለምሴ ኣስቴር ንውሉዳ ምሸት ምሸት ትመክር ኣስቴር ምሸት ምሸት ንውሉዳ ትመክር ማለት እዩ። ሳልሳይ በመጻኢ ኣው በትንቢት ምሳሌ ቀዳማይ የሐውር ኣቡየ እምድህረ ጌሰም ሃበ ኣዲስ ኣበባ የሐውር ኣቡየ እምድህረ ጌሰም ሃበ ኣዲስ ኣበባ ኣቦይ ድሕሪ ጽባሕ ናብ ኣዲስ ኣበባ ክኸይድ እዩ። ሕዚ ኣብዚ የሐውር ዝብል ግስ ትንቢት ምዃኑ የርእየና ወይ ድማ መጻኢ ምዃኑ የርእየና። ካልኣይ ኣልዓዛር ይህውፅ ሃገረ እስራኤል እንድህረ ዓመት ኣልዓዛር ይህውፅ ሃገረ እስራኤል እንድህረ ዓመት ኣልዓዛር
ንዓመታ ንሃገረ እስራኤል ክህውፅ እዩ ወይ ድማ ክጉብኒ እዩ ማለት እዩ። ኣብዚ ይህውፅ ዝብል ግስ መጻኢ ወይ ድማ ትንቢት ምዃኑ የርእየና። ሳልሳይ ይመጽእ ክርስቶስ ምስለ መላእክቲሁ በህልቀተ ዓለም ይመጽእ ክርስቶስ ምስለ መላእክቲሁ በህልቀተ ዓለም ክርስቶስ ኣብ መወዳእታ ዓለም ምስ መላእክቱ ክመጽእ እዩ ማለት እዩ። ኣብዚ ድማ ይመጽእ ዝብል ግስ መጻኢ ወይ ድማ ትንቢት ምዃኑ የርእየና። ራብዓይ በትእዛዝ ምሳሌ ቀዳማይ ኢትስርቅ ኣላ ብላ በሃፈ ገጽከ ኢትስርቅ ኣላ ብላ በሃፈ ገጽከ ብረሃጽካ ብላ እምበር ኣይትስራቕ ወይ ድማ ብጻዕርኻ ብላ እምበር ኣይትስራቕ ማለት እዩ። ስለዚ ኣብዚ ኢትስርቅ ኣይትስራቕ ዝብል ግስ ትእዛዝ ምዃኑ የርእየና። ካልኣይ እህትየ ሁሪ ሓበ ቤተ ትምህርቲ እስመ ረፍደ እህትየ ሁሪ ሓበ ቤተ ትምህርቲ እስመ ረፍደ ሓፍተይ ረፊዱ እዩ እሞ ናብ ቤት ትምህርቲ ክኺዲ ማለት እዩ። ኣብዚ ሁሪ ዝብል ግስ ትእዛዝ እዩ። ሳልሳይ ወለተየ ሃውፂ እምሄውተኪ ለለወርሁ ወለተየ ሃውፂ እምሄውተኪ ለለወርሁ ጓለይ ንንሓጎኺ በብወርሑ ረእያ ማለት እዩ። ኣብዚ ሃውፂ ዝብል ግስ ትእዛዝ ምዃኑ የርእየና። ከምዚ ይብል በሰላም ጽኑዕ ኣሃብየ ወኣሃትየ ጥቀ ጥቀ ሲባክሙ ይትርሱ ፈለው ላይክ ሰብስክራይብ ኮመንት